ሰላም ክቡራትን ክቡራንን ተኸታተልትና፣ ንሎሚ ፍሉይ ትሕዝቶ እዩ ክህልወና። ንሕና እዞም ሰባት እንበሃል ውጽኢት ናይ ኣተሓሳስባና ምዃንና ዘንጸባርቕ ትሕዝቶ ኢና ሒዝናልኩም ቀሪብና ዘለና። ክሳብ ፍጻመ ትሕዝቶና ምሳና ክትጸንሑ ብኽብሪ እዕድመኩም። ኤፍረም ግደ፣ ሰናይ ምክትታል። ሓሳባትና ናታቶም ሓይሊ ኣለዎም። ብግቡእ ክንርድኦምን ክንጥቀመሎምን እንተኽኢልና ድማ ኣብ ህይወትና ብዙሕ ነገራት ክንዓምም የኽእሉና እዮም። ኣገባብናን ኩነተ ህላዌናን ኢድን ጓንትን እዮም። ንተመክሮ ህይወትና ድማ ይፈጥሩ። ዓስቢ እወንታዊ ሓሳባት ብርኩትን እወንታውን ህይወት ክኸውን እንከሎ፣ ሳዕቤን ኣሉታዊ ሓሳባት ከኣ በንጻሩ እዩ። ብትህኺት ዝተላዕጠጠት ህይወት ብልሽው ሓሳባት ካብ ዘፈልፍል ኣእምሮ እያ እትውለድ። ኣዕሚቕካ ብናይ ምሕሳብ ሓይልን ናይ ምዕዋት ባህግን እተቓጸለ ኣእምሮና ግና ኣብ ህርኩትና ዝመልኦ ህይወት እዩ ዘንብረካ። ንምስጢር ሓይሊ ሓሳባትካ ተረዲእኻ፣ ምስ ኩነተ ህላዌኻ ከተወሃህዶ ምስ እትኽእል፣ ናይ ጻዕሪ ድርኺት ስለ ዝፈጥረልካ፣ ናብ ዝሓለንካዮ ክትበጽሕ የኽእለካ እዩ። እቲ ንሓሳባቱ ናብ ተጨበጥቲ ነገራት ንምቕያር ብወኒ ዝዓይን ንጹር ኣተሓሳስባን ዕላማን ሒዙ ዝነብርን ሰብ ከኣ፣ ኣብ ህርኩትና ኣልቦን ሕልሚ ቀትሪ ዝዓብለሎ ህይወትን ክነብር ፈጺሙ ኣይሕሰብን። እቲ ምንታይሲ፣ እቲ ብሓይሊ ወኑ ኣቢሉ ሓይሊ ዘስነቖ ሓሳባቱ ናብ ተግባር ኣንቂሉ ሸቶታቱ ንምውቅዖም ሓርኮትኮት ከም ዝብል ስለ ዝገብሮ። ንክውንነትና እንፈጥሮ ባዕልና እምበር ካልኦት ኣይኮኑን። ካልኦት ሰባት ኣብ ህይወትና ክገብርዎ ዝኽእሉ ምትእትታው ኣዝዩ ድሩት እዩ። ንሱ እውን ባዕልና ከየፍቀድናሎምከ ከመይ ኣቢሎም ኣብ ህይወትና ኢዶም ከእትዉ ይኽእሉ? ነቶም ካብ ግዳም እንቕበሎም ፈወስቲ ዝበሃሉ ሓሳባት እውን ኣብ ህይወትና እንጥቀመሎም እኳ ሰናይ ድሌትና እንተኾይኑ ጥራሕ እዩ። ኣብ ኩነተ ምቕባል እንተለና ወይ ሓገዝ ንጽበ እንተለና ጥራይ ኢና ህይወትና ክጽብቕን ከይጽብቕን ኣብ ገዛእ ኣተሓሳስባና ዝምርኮስ። ሸቶታትናን ባህግታትናን ስምዒታትናን ምስትምቓርናን ፍርሕናን ትጽቢታትናን ከምኡውን ኣብ ባህርናን ተግባራትናን እዩ ዝምርኮስ። ካልኦት ናብዚ ድራማ እዚ በተሓሳስባና ኣቢሎም እዮም ዝኣትዉ። ሓሳባትካ ምስ ባህግታትካ ብኸመይ ይውግኑ ትገብሮም እንተፈሊጥካ፣ ኣብ ህይወትካ ክትገብሮ እትኽእል ብዙሕ ነገራት ኣሎ። ሕልምታትካ ንምጭባጥ ዘኽእለካ ንቕሓት ኣማዕብል። ንዋሕዚ ሓሳባትካ ብንቕሓት እትቆጻጸረሉን ኣንፈት እተትሕዘሉን ኩነተ ኣእምሮ ድማ ክትኩስኩሶ ይግብኣካ እዩ። ከመይ ዝበለ ኣእምሮ ኢኻ ትውንን ዘለኻ? ከመይ ዝበሉ ሓሳባትከ ካብኡ ይምንጭዉን ናብኡ ይኣትዉን? ንኣእምሮኻ ትቆጻጸሮ ዶ ወይሲ ይቆጻጸረካ እዩ? ክሳብ ክንደይከ ንኣእምሮኻ ብእወንታ ብምቕናይ ንነብስኻ ካብ ሳዕቤናት ኣሉታውያን ሓሳባት ትከላኸለላ? ግድላት ህላዌና ናይ ሓዋሩ ፍታሕ ክናድየሎም ምእንቲ፣ እዞም ኣገደስቲ ሕቶታት ቅኑዕ ምላሽ ክንረኽበሎም ይግባእ። ኩሎም እቶም ከነተግብሮም እንደሊ መደባትና ፈለማ ሓሳባት ኮይኖም እዮም ኣብ ኣእምሮና ዝጽነሱ። ስጋ ለቢሶም ዝውለዱ ግና ወሳንነትናን ትግሃትናን ንሓሳባትናን ተግባራትናን ሓይሊ ምስ ዝህብዎም ጥራይ እዩ። እንተዘየለ ባዶ ትምኒታት ጥራይ ኮይኖም ይተርፉ። ሓድሽ ነገር ክንፈጥር እንከለና፣ እቲ ኣብ ውሽጥና ዘሎ ጸዓት ካብ ሓደ ኩነት ናብ ካልእ ኩነት እዩ ዝቕየር። ሓድሽ ዕማም ከነሳልጥ እንከለና ድማ፣ ኣካላውን ኣእምሮኣውን ጸዓትና ወይ ጸጋታትና ናብቶም እንትምነዮም ነገራት ይልወጡ። ስለዚ፣ ኣብ እንገብሮም ነገራት ናይ ምዕዋትን ምፍሻልን ተኽእሎና፣ ንውሽጣዊ ጸዓትና ናብ ነገራዊ ሓይሊ ብናይ ምልዋጥ ዓቕምና እዩ ዝልካዕ። ክንዲ ዝኾነ ኸኣ፣ ውጥናትና ክዕወቱ ኢልና ቅድሚ ምጽባይና፣ ዘድሊ ጸዓትን ጸጋን ከነፍስሰሎም ይግብኣና። ናትና ጥራይ ዘይኮነ፣ እንተላይ ናይ ካልኦት ንተኣምራዊ ሓይሊ ሓሳባትና ተጠቒምና፣ ሰባት ኣብ ምዕዋት ውጥናትና ብወለንታ ከም ዝዋስኡ ክንገብር እውን ንኽእል ኢና። ነዚ ክንገብር እንኽእል ግን፣ ኣገዲድና ናብ ሓሳባትና ከም ዝርዕሙ ብምግባር ዘይኮነ፣ ምቕሉላትን ቅቡላትን ብምዃን፣ ኣእማኒ ብዝኾነ መገዲ ጸለውቲ ብምዃን እዩ። እሱ እዩ ኣሳልጦ ዘለዎ። ሓይሊ እወንታውያን ሓሳባትና ንጻዕርታትና ውሱን ቅርጺ የትሕዞ እዩ። ሓይሊ ናይቲ ዘየቋርጽ ጻዕርታትና ድማ ንሓሳባትና ናብ ጋህዲ ይልውጦ። ዕዉት መደምደምታ ዝረክብ ዝኾነ ውጥን በዚ መሰረታዊ ኣካይዳ እዩ ዝቕየድ። እዚ ኸኣ እቲ ኣብ ዝኾነ ናይ ምውጣን መድረኽ እንብሎ እዋን እዩ። ንጸዓት ሓሳባትና ተጠቒምና ንመደብና ኣብ ኣእምሮና ቅርጺ ብምትሓዝ ናብ ትግባረ ንምስግጋር ነብስና እውን እነዳልወሉ ግዜ እዩ። ስለዚ ሓሳባትና ሓቀኛ ጸጋታትና እዮም። መሰረታውያን ረቋሕቲ ብልጽግናና ከምኡውን ምንጪ ኩሉ ተኽእሎን ዓወታትን እዮም። ኩሉ እቲ ኣብ ክውንነታዊ ዓለም ክንሃንጾ እንደልዮ ውጥን ቅድም ቀዳድም ብዕዉት ኣገባብ ኣብ ኣእምሮና ክህነጽ ክኽእል ኣለዎ። ንዝኾነ ኣብ ህይወትካ ከተተግብሮ እትደልዮ ውጥን ንምትግባሩ ቅድሚ ምህንዳድካ ብንጹርን ርእሰ ተኣማንነትን ክትሓስበሉ እንተኽኢልካ፣ ንኸተዕውቶ ዘለካ ተኽእሎ ብኡ መጠን ኣዝዩ ዓብዪ ይኸውን። ሰባት ነቲ ኣብ ዙርያኦም ዘሎ ዓለም ክቆጻጸርዎ ከም ዘይክእሉ እዮም ዝኣምኑ፣ ብርግጽ እውን ክቆጻጸርዎ ኣይክእሉን እዮም። ኣብ ዙርያኻ ንዘሎ ዓለም ክትኣልዮ ኾነ ግስጋሴኡ ክትቆጻጸሮ ፍጹም ዝከኣል ኣይኮነን። ኣካል ግዳማዊ ዓለም ኮይኑ ኣብ ትሕቲ ቁጽጽርና ክኣቱ ዝኽእል ነገር እንተሎ ኣዝዩ ሒደት እዩ። ብሓሳባትናን ተግባራትናን ኣቢልና ንኣሽቱ ጽልዋታት ክንፈጥር ንኽእል ንኸውን። እዚ ግና ንዓለም ንምቕያር እኹል ኣይኮነን። ዓለም ከምኡ ምዃና ግና ተስፋ ከቑርጸና የብሉን። ምኽንያቱ ብዙሕ ነገራት ብምግባር ኣብ ዓለም ከነምጽኦ እንኽእል ለውጢ ኣሎ። ከም ሰባት መጠን ንዓለም ክንልውጥ ኣይንኽእልን ንኸውን። ንነብስና ክንልውጥ ግና ኣዚና ንኽእል ኢና። እቲ ብኢድና ዘሎ ዝዓበየ ከነመሓላልፎ እንኽእልን ውህብቶናን ንደቅና ኸኣ እዚ እዩ። ንእትነብረሉ ከባቢ ክትልውጥ ኣይትኽእልን ትኸውን። ኣብ ከመይ ዝበለ ከባቢ ክትነብር ከም ዘለካ ናይ ምውሳን መሰል ግን ኣለካ። ኣብ ከባቢኻ ንዘለዉ ሰባት ከተመሓይሽ እውን ኣይትኽእልን ትኸውን። ምስ ከመይ ዝበሉ ሰባት ትዋሳእን ግዜኻ ተሕልፍን ግና ክትውስን ትኽእል ኢኻ። ብሓጺሩ፣ ኣብቶም እትደልዮምን ዘይትደልዮምን ነገራት ተመርኲስካ፣ ዘየድልዩኻ ሰባት ይኹኑ ኩነታት ከተወግድ ትኽእል ኢኻ። ልክዕ እዩ፣ ክንቅይሮም ኣብ ዘይንኽእል ኣሸገርቲ ኩነታት ንኽንህሉ ንቕሰበሉ ኩነታት ኣሎ። ሓደ ሓደ ግዜ ኣብ መጻሕፍትን መጽሔታትን ሰፊሩ እንረኽቦ ዛንታ ዕዉታት ሰባት ምስ እነንብቦ፣ እቲ ነቶም ሰባት ንዓወት ዘብቅዖም ዕቑር ዓቕሚ ኣባና ዘሎ ኮይኑ ዝስምዓና ውሑዳት ክንከውን ኣይንኽእልን። ሓደ ዘይከሓድ ሓቂ ግን ኣሎ። ደቂ ሰብ ምስ ተለዋዋጣይ ጠለባት ዓለም ናይ ምልምማድን ሓሳባትና ከም ዝፈርዩ ናይ ምግባርን ባህርያዊ ትዕድልቲ ኣለና። ብሰንኪ ድኽመት ሓሳባትና ግን ኣብ ክንዲ ፈጠርቲ ሓለምቲ ብናይ ምዃን ዝንባለ ብዝያዳ ኢና ንጥቃዕ። ሰብ ነቲ ብሕጊ ተፈጥሮ ዝቕየድ ዑደት ወርሕን ጸሓይን ክቐያይሮ ዝኽእል እኳ እንተዘይኮነ፣ ንህይወቱ ብዝደለዮ ኣንፈት ከኺዳ ግና ይኽእል እዩ። ኣብ ዝመረጾ ሰዓት ነታ ጸሓይ ኩላትና ከነብርቓ ኣይንኽእልን። ብእወንታዊ ሓሳባትናን ባህግታትናን ኣቢሉ ንውሻጠ ልብናን ኣእምሮናን ብብርሃን ብምኹላዕ ጸሓይ ህይወት ከነብርቓ ግና ንኽእል ኢና። ኣብ ደረት ሰማያት ንዘሎ ደበና ክጋልሆ ኣይክእልን እዩ ሰብ። ነቲ ኣብ ኣእምሮ ኣትዩ ንንቕሓቱ ዝደፈነ ደበና ግና ቀንጢጡ ክኣልዮ ይኽእል እዩ። ሰባት ክልውጥ ኣይክእልን ይኸውን። ፈዋሲ ዝበሎ ሓሳባት ግን ክልግስ ይኽእል እዩ። ንውሽጣዊ ጸዓትና ዘበራብርዎ ወይ ዘደስክልዎ ሓሳባትና ስለ ዝኾኑ፣ ብግቡእ ናይ ምእላዮምን ናብ እወንታ ናይ ምቕንዖምን ሓላፍነት ናትና ጥራሕ እዩ ዝኸውን። እወንታውነት ዘይብሉ ሓሳባት ኣሉታዊ ጸዓት ኣመንጭዩ ንሕልምታትካ እዩ ዘምክኖ። ኩሉ እቲ እየ ኢልካ እትሓስቦን እትምርሓሎም መትከላትን መፍትሕ ናይ ዓወታትካ እዮም። ኩለንተናኻ ምስ ሸቶታትካን ባህግኻን ክወሃሃድ ኣለዎ። ሓሳባትካ ምእንቲ ክዕወት ምስ ነብስኻ ውህደት ፍጠር እሞ፣ በቲ ውህደት እቲ ኣቢልካ ኸኣ ንጸዓት ሓሳባትካ ናብቲ ዝድለ ኣንፈት ኣማእዝኖ። ንስኻ ዘይብሉ ዝዕወት ነገር የለን። ንስኻ ማለት ከኣ ሓሳባትካ፣ ንቕሓትካ፣ ስምዒትካ፣ እምነትካ፣ ትጽቢትካ፣ ሸቶታትካ፣ ንሓሳባትካ ናይ ምቁጽጻርን ምምእዛንን ክእለትካ፣ ካብ ጌጋኻ ናይ ምምሃር ብልጫኻ፣ ጽንዓትካ፣ ዕላማኻ፣ ዝምድናኻ፣ ኣመሰራርታኻ፣ ቅንዕናኻ፣ ውሽጣዊ ውዳኔኻ፣ ምስትምቓርካ፣ ባህርያትካ፣ ፍቕርኻ ንእትነብሮ ዓለም ወዘተ ወዘተ እዮም። እቶም ንዓኻ ንስኻ ዘብሉኻ እዞም ኩሎም ስለ ዝኾኑ፣ ነቲ ክትኮኖ እትደልዮ ክትኮኖ ዝሕግዙኻ፣ ምስቲ እትሓልሞ ክውንነት ዘራኽቡኻን ናብቲ ክትነብሮ እትብህጎ ዓለም ዝወስዱኻ እውን ንሳቶም እዮም፣ እዞም ክንጠቕሶም ዝጸናሕና። ገለ ሰባት ኣለዉ ብውሑድ ጻዕሪ ብዙሕ ዝዓሙን ንህይወት ብዝለዓለ ዘስተማቕርዋን። ገለ ኸኣ ኣለዉ መዓልትን ለይትን ሃሊኾም ሓጎስን ዕግበትን ኣብ ጥቕኦም ዘይቀርባ። ገለ ድማ ብዙሕ ጸጋታት እናሃለዎም ብኸመይ ብጸጋታቶም ይብልጽጉ ኣይፈልጡን። ኣብ ውሽጦም ብዘንግስዎ ዘይምኽኑይ ሻቕሎት ስለ ዝምርሑ፣ ንጸጋታቶም እምብዛ ብምዕቋር ተጠቀምቲ ናይቲ ሕቡእ ሓይሉ ክኾኑ ኣይክእሉን እዮም። ንገለ ሰባት ህይወት ሞሳ ዝረኸብሉ ተመክሮ እዩ። ዕምባባታት ወይ ድማ ንጹርን ህዱእን ሰማይ ምዕዛብ ጥራይ ንልቦም ብፍስሃን ምግራምን ይመልእዋ። ገለ ሰባት እውን ኣለዉ፣ ውሽጣዊ ሓይልኻ ከም ዝበራበር፣ ሰላም ከም ዝዓስለካ፣ መንፈስካ እውን ከም ዝብርኽ ዝገብርዎ። ገለ ኸኣ ብንጻር እዚ ስምዒትካ ዘሪጎም ከም እትቓዝን ብምግባር፣ ገለ ነገር ከም እተሓደግካ ወይ እውን ገለ ነገር ካብ ውሽጥኻ ከም እተዘቈ ኮይኑ ከም ዝስምዓካ ዝገብሩ ኣለዉ። ካብቲ ስምዒት እቲ ንምውጻእ ድማ ሰዓታት፣ ሓደ ሓደ ግዜ እውን መዓልታት ክወስደልካ ይኽእል እዩ። ሰባት ክነስና ኣብ መንጎና እዚ ኹሉ ፍልልይ ክህሉ ዝኽእል ንሓሳባትና ብኸመይ ኣማእዚንና ብግብሪ ንጥቀመሎም ኣብ ዝብል ስለ እንፈላለ ጥራይ እዩ። በየናይ ኣንፈት ምጉዓዝ ከም ዝሕሸናን ምስ መን ክንዋሳእ ከም ዘለናን ናይ ምውሳን ሓላፍነት ንዓና ንሰባት ጥራሕ እዩ ዝግደፍ። ብርግጽ ንነብስና ከም ጸዓት ጌርና እንተወሲድናያን ንጸዓትና ከም ሓቀኛ ጸጋና ጌርና እንተተቐቢልናዮን ከም ዝኾነ ካልእ ዝጭበጥ ጸጋ ብውሕልነት ክንጥቀመሉን ክንነብረሉን ንኽእል ኢና። እዚ ወድሓንኩም። የቐንየለይ። ክቡራትን ክቡራንን ተኸታተልትና፣ ንሕጂ ኣዳልየልኩም ዝነበርኩ ትሕዝቶ ኣብዚ ፈጺመ ኣለኹ። ካልእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና በብዘለናዮ።